ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና መስራቲት ኣብ ደንበደ ለይቲ ፍትሒ ናይ መጀመርታ ምዃና ዝእመን መርበብ ሓበሬታ ኣዝማሪኖ ዝኾነ ተስፋ ልደት ኣለም ማሕረና ካብዚ ዓለም ብሞት ድሕሪ ምፍላዩ ስርሑ ዝያዳ ይጎልሕን ካብ ፈለጥቱ ድማ ኣድናቆትን ምስጋናን ይረክብ ኣሎ። ናይ ቴክኖሎጂ ኢንተርኔት አይቲ ክኢላ ዝኾነ ተስፋ ልደት ኣለም ማሕረና ድሕሪ ናጽነት ኤርትራ ካብቲ ዝቕመጦ ዝነበረ ሕቡራት መንግስታት ኣሜሪካ ከተማ ሎስ አንጀለስ ናብ ኤርትራ ከም ዝተመልሰ ይግለጽ። ተስፋ ልደት ኣብ ኤርትራ ናይ ኢንተርኔት ምዕባለ ከተኣታቱ ንሰበ ስልጣን ዘቕረቦ እማመ ከም ዘይሰለጦ ድሒሩ ኣብ 1997 መረብ ሓበሬታ ኣዝማሪኖ ከም ዝመሃዘ ይግለጽ። ኣብ ዓመተ 2001 ኤርትራ ካብ ሓዲድ ዲሞክራሲ ብምውፃእ ናይ ብሕቲ ጋዜጣታት ድሕሪ ምዕፃዋን ጋዜጠኛታትን ለውጢ ዝሓተቱ ሰበ ስልጣንን ድሕሪ ምቕያዳን መርበብ ሓበሬታ ኣዝማሪኖ ንጸሓፍቲ ክፍቲ ብምዃን ናይ ነጻ ሓሳብካ ምግላጽ መድረኽ ከፊታ። በዛ መርበብ ሓበሬታ ኣብ ውሽጥን ወፃእን ዝቕመጡ ኤርትራውያን ካብ ናይ መንግስቲ ዝህቦ ሓበሬታ ፍልይ ዝበለ ጽሑፋት ከንብቡ ሓጊዛ። መርበብ ሓበሬታ ኣዝማሪኖ ናይ ዝርርብ ክፍሊ ማለት ቻትሩም ዝነበራ ብምዃና ሓያሎ ኤርትራውያን ክላለዩን ክዘራረቡን እውን ዕድል ከፊታ እያ። ተስፋ ልደት ብዘይካ ኣዝማሪኖ ድምፂ ደሊና ትብል ሬድዮ እውን ብምኽፋት ናብ ኤርትራ ከም ተኣቱ ገይርዮ። ተስፋ ልደት ብተወሳኺ ኣለም ሶፍት ኪ ሶፍትን ካልእን ዝበሃሉ ናይ ኢንተርኔት ፕሮግራማት ክመስርትን ከሎ ደሊና ግእዝ ወርድ ኣይብራና ቃል ደሊና ዝብሉ ብፊደላት ግእዝ ከጽሕፎ ዝኽእሉ ፕሮግራማት ብምድላው ከም ትግርኛ ዝኣመሰሉ ብፊደላት ግእዝ ዝጸሓፉ ቋንቋታት ኣብ ምዕባል ዓቢ ተራ ተጻዊቱ። ተስፋ ልደት ኣለም ማሕረና ድሕሪ ዝሓደሮ ሕማም ብረቡዕ 24 ጥሪ 2024 ብሞት ካብዚ ዓለም ከም ዝተሰናበተ ስድራ ቤቱ ኣብ ዘውፅዎ መግለፂ ዜና ዕረፍቲ ይሕብር። ድሕሪ ዝወፀ ዜና ዕረፍቲ ሓያሎ ኤርትራውያን ተቓለስቲ ንፍትሕን ዲሞክራስን ተስፋ ልደት ብውልቂ ይኹን ብሓባር ዘበርከቶ ሓገዛት ዘፍረዮ ስራሓት ዝነበሮ ተወፋይነት ዘበርከቶ ቃልስን ኣብ ምግላጽ ምድናቕን ምምስጋንን ይርከቡ። ድሕሪ ወተሃደራዊ ዕልዋታት ብሰራዊት ዝመሓደራ ዘለዋ ሃገራት ቡርኪና ፋሶ ማሊን ኒጀርን ካብ ኣባልነት ምትእኻብ ማሕበረሰብ ቁጠባ ምዕራብ ኣፍሪቃ ኤኮዋስ ሲሒበን። ወተሃደራውያን መራሕተን ሃገራት ኣብ ዘውፅዎ ሓበራዊ መግለፂ ድሕሪ ወተሃደራዊ ዕልዋ ኤኮዋስ ኣብ ልዕልተን ሃገራት ገይርዎ ዘሎ እገዳ ኢሰብኣዊ ምዃኑን ንሃገራቶም ስግኣት ምዃኑን ገሊፆም። እቲ መግለፂ ኤኮዋስ ብምዕራባውያን ናይ ወፃኢ ሓይልታት ዝድፋእ እዚ ኣፍሪቃዊ ባህርያት ዝርኢ ከም ዝኾነ ክሕብር እንከሎ ሃገራት ቡርኪና ፋሶ ማሊን ኒጀርን ብቕፅበት ኣባልነት ሰሪዘን ከም ዘለዋ ኣፍሊጡ። ኤኮዋስ ናይ ቁጠባን ነፃ ንግድን ምትእኻብ ኮይኑ ኣብ ፖለቲካ ፀጥታን ውሕስነትን ሃገራት ምዕራብ ኣፍሪቃ እውን ዓቢ ተራ ይፃወት። ናይጀርያ፣ አይቮሪኮስ፣ ቶጎ፣ ጋና፣ በኒን፣ ቡርኪና ፋሶ፣ ኒጀር፣ ሰራሊዮን፣ ሴኔጋል፣ ማሊ፣ ላይቤሪያ፣ ጊኒ፣ ጊኒቢሳው፣ ጋምቢያን ኬፕ ቨርደን 15 ሃገራት ኣባላት ኮይነን ፀኒሐን ኣለዋ። ኤኮዋስ ኣብ ኣባላት ሃገራት ፖለቲካዊ ዘይምርጋእ ምስ ዘጋጥም ቁጠባውን ካልእ ገዳታትን ይገብር። ካብኡ ሓሊፉ እውን ብዲሞክራሲያዊ ኣገባብ ዝተመርፁ እሞ ብወተሃደራዊ ሓይሊ ዝተኣልዩ መራሕቲ ናብ ቦትኦም ክመልሶም ይፍትን። ኤኮዋስ ብተወሳኺ ንዘጋጥሙ ዕልዋታት ይኹኑ እብያ ሙራድ መራሕቲ ብወተሃደራዊ ሓይሊ ክፈትሖ ይደናደን እዩ። ኣቐዲሞም ዝሓለፈ ወርሒ ሚኒስትራት ወፃኢ ጉዳያት ቡርኪና ፋሶ ማሊን ኒጀርን ኣብ ቀረባ መጻኢ ሃገራቶም ብፌደሬሽን ተቆሪነን መንግስቲ ዝምስርታሉ መንገዲ ከማዕድዋ ተሰማሚዖም እዮም። እቶም ሚኒስትራት ኣብቲ ኣብ ርእሰ ከተማ ባማኮ ማሊ ተራኺቦም ዝገበርዎ ዝርርብ ሃገራቶም ኣብ ዲፕሎማሲ ምክልኻልን ምዕባልን ሓቢረን ክሰርሓን ኣብ መጻኢ ፌደሬሽን ክምስርታ ዘኽእለን ማሕበራትን ኮንፌደሬሽን ክምስርታ ተረዳዲኦም። እቶም መራሕቲ ብተወሳኺ ናይ ፀጥታ ምርጋእ ማዕከን ናይ ወፍሪ ባንክን እተን ሃገራት ብኸመይ ክሓብራ ይኽእላ ዘጽንዕ ኣካልን ከቕምዮም። ሃገራት ቡርኪና ፋሶ ማሊን ኒጀርን ዕልዋ መንግስቲ ካይዶም ኣብ ስልጣን ኮፍ ብዝበሉ ወተሃደራውያን መራሕቲየን ዝመሓደራ ዘለዋ። እዘን ሃገራት ኣቐዲመን ሓበራዊ ናይ ምክልኻል ውዕል ክፍርማን ከለዋ መዓስና ብዲሞክራሲያዊ ኣገባብ ዝተመርፁ መራሕቲ ክርከባየን ኣብ ዝብል ንጹር መደብ የብለንን። ኣብዚ ሕጂ እዋን ኣብዘን ሃገራት ዘለዉ መራሕቲ ብዲሞክራሲያዊ ኣገባብ ብህዝቢ ዘይተመርፁ ክንሶም እዮም ኣብ ነጥበ ምቐይሮ ህልውን መጻን ዕድልተን ሃገራት ውሳነታት ዘሕልፉ ዘለዉ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን